ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም ሰላም ዝኸበርኩም ተኸታተልቲ መደባት ሲነማ ሰመራ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ፣ ከመይ ኣለኹም? ዛንታና ከመይ ኣላ? ላይክ ኤንድ ሳብስክራይብ ኣይትረስዑ። ንኹልኹም ድጋፍኩም ዝገለጽኩምልና ድማ ብስም ተኸታተልትን ብስምናን ነመስግነኩም። ኣብ ዝሓለፈ መበል 17 ክፋል ተኸታታሊት ፍቕራዊት ልብ ወለድ ዛንታ ከንፈር ሄርሜላ ምስ ቤት ኣራም ተላሊና ነርና። ኣራም እንኮ ነታ ገዛ ክንቀሳቐሳ ዝኽእል ሰብ ከም ዝኾነ እውን ተኸታቲልና። ሄርሜላ ብወገና እቲ እንኮ ከናፍራ ከተወፍየሉ ትኽእል ኣራም ከም ዝኾነ፣ ዮናስ ብወገኑ ንሄርሜላ ኣርጊጸላ ኣብ ዝበለሉ እዋን ንኽድቅስ ኣብ ዝተዳለወሉ ድማ ንዕኡን ንሄርሜላን ብሩኽ ለይቲ ንኸገብረሎም ከም ዝተመነየ፣ ኣብ ሳንሻይን ሆቴል ድማ ዮናስን ኢዮብን ከም ዝተራኸቡ፣ ዮናስ ንኣራም ኣንበርኪኸዮ ከም ዝበሎን ዮናስ እቲ መስርሕ ጌና ከም ዝኾነን ሓሳብ ንኽህቦ ቅሩብ ምዃኑን ገሊጹሉ ነይሩ። መድሃኔ ድማ ራሄል ዋጋ 3500 ክዳን ንኽገዝኣላ ከም ዝኣዘዘቶን ንዳዊት ምስ ነገሮ ዳዊት ሓሳባቱ ከም ዘይተቐበሎን ገንዘብ ንዕኡ ዘግዝእ እውን ከም ዘይብሉን እዩ ነጊርዎ። እንተኾነ መድሃኔ ክሰርቕ ከም ዘለዎ ተኣማሚኑ ንዳዊት ከም ዝነገሮ ኢና ተኸታቲልና። መበል 18 ክፋል ተኸታታሊት ልቢ ወለድ ዛንታ ከንፈር ሄርሜላ ትስዕብ። ራሄለይ፣ ኣይጨከንክን? ሄርሜላ ተግባራ ብሕልና ትቕበሎ ኣይነበረትን። ሰባት ነንሓድሕዶም ከም ዝበዳደሉ ትፈልጥ እያ። ዝተበደለ ግድን ዝብድል ነይሩ እንተዝኸውን ዓለም ሲኦል ምስ ተቐየረት ዝብል እምነት ኣለዋ። እቲ እንኮ ዓለም ሲኦል ዘይመሰለትሉ ምኽንያት ሕድገት እዩ ንሄርሜላ። ሄርሚተይ፣ ጨካን ምዃን ኣገዳሲ እዩ። ድሓር ከኣ ጨካን ንክኸውን ዝገደደኒ እኮ ባዕሉ እዩ። ሓጺር መብርሂ ሃበት። ኪኒኡ ክትቅጽል ዝደለየት ኣይትመስልን። ሕድገት ምግባር ኣብ ርእሳ ቦታ ኣይነበሮን። ሕልናኣ ኣዒንቱ ዝሰኣነ ይመስል። ከማና ኣብ ኣገልግሎት ዘሎ መምህር እዩ። ዋጋ ዝኣዘዝክዮ ክዳን ዓቕሙ ኣይኮነን። ዝገብሮ እውን ኣይመስለንን። ደሓን ግና ንዘረባ ክጥዕመልና ገዚእልኪ ንበሎ። ካብኡ ንደሓር እንታይ ሓሳብኪ? መግለጺ ደለየት። ክዳኑ ተቐቢለ እምቢ ንፍቕሪ ክብሎ እየ። ከምታ ዝተቐረጽኳ ይቀረጽ። ዝበልክዎ ተዘይገይሩ ድማ ካልእ መደብ ኣለኒ። እንተወሓደ ነቲ ጉዳይ ኣነ እውን ብመልክዕ ጸወታ ከም ዝርእዮ ክፈልጥ ኣለዎ። ዝተሃሰኹ ከይመስሎ። መደረት። ነዚ ጉዳይ ብዕቱብ ዝተተሓዘቶ ክትመስል ከንፈራ ነኸሰት። እንድዒ እምበር ጽቡቕ ትገብሪ የለኽን። ኣብ ጸወታ ከም ዘሎ ዝገመትኪ ባዕልኺ ኢኺ። ስለዚ ከም ናቱ ኣይትጻወቲ። ንስኺ ካብ ኩሉ ተሓየቢ። ርድኢት ኣፍለጠታ ሄርሜላ። ንመድሃኔ ንረስዓዮ ሄርሚ ሓፍተይ። ብዛዕባ እቲ በዓል መኪና ዮናስ ንዘራረብ። ዕላለን ናብ ካልእ ኣንፈት ጠምዘዘቶም። እዚ በዓል መኪና ንኣራም ዝበልጽ ኮይኑ ይስምዓኒ ኣሎ ኣነ። ኣብ መወዳእትኡ እቲ ንኸናፍርኪ ዝስዕም ዕድለኛ ወዲ ከይከውን ደኣ። ክምስታ ኣንጸባሪቓ ግብረ መልሲ ሄርሜላ ተጸበየት። ዋ፣ ከናፍረይ ንኣራም እየን ተሰሪሐን። መርገጺኣ ኣነጸረት ሄርሜላ። ብሓቂ ሄርሚተይ? ክትጠቕዓላ ኢዳ ወፈየት። ብሓቂ፣ ጠቕዐት ሄርሜላ። እቲ ሓጺን ካበይ ይካረዮ ብዘየገድስ፣ ኢዮብ ኣብ ርእሲ ኣራም ናይ ሓዘን ዳስ ክተክል ጸገም የብሉን። ዮናስን ኢዮብን ናብ መደቀሲ ክፍሎም ክኣትዉ እንከለዉ፣ ኣብ ገጽ ክልቲኦም ፍሉይ ስምዒት እንበብ ነበረ። ኢዮብ ዘርቀቖ እከይ ስልቲ ተግባራዊ ንምግባር እዮም ዓሊሞም። ኣብ ውሽጢ መደቀሲ ክፍሎም ኣራም ክጸንሖም ልዑል መጠን ተሃንጠዩ። እቲ ምንታይ ዕላምኦም ንዕኡ ንምርካብ እዩ ነይሩ። ዕድሎም ጸቢቐሎም ኣራም ምስ ሜሮን ገለገለ ናይ ትምህርቲ ክሰርሕ ጸኒሖም። ኣቃውምኦም ናይ ጥዕና ኣይነበረን። ንነገር ዝተቐረቡ እዮም ዝመስሉ። ንመስተውዓሊ ቀልጢፉ ሓጠቕ ዘብል ናይ ትዕቢት ስምዒት ኣብ ገጽ ዮናስ ተንከባለለ። ኣብ ገጽ ኢዮብ ግና ብቐሊሉ መንነቱ ዘይልለ ስምዒት ተኾሊዑ ተራእየ። ኢዮብ ከም ዮናስ ብቐሊሉ ዝንበብ ኣይኮነን። እንታይ ይሓስብ ጠሚትካ ክትፈልጦ ኣይከኣልን። ስምዒታት ዮናስ ግና ንጹራትን ግሉጻትን እዮም። ንዓሻስ እንታይ ተመሲሕካ ኣይትበሎ፣ ክዳኑ ኹለሎ ከም ዝበሃል ማለት እዩ። እዚ ህሞት ንኣራምን ሜሮንን ስንባደ ፈጠረሎም። ኩነታቶምን ኣቃውምኦምን ናይ ሓደጋ ቃጭል ምንባሩ ኪኖ ምግማት ርግጸኛታት ኮኑ። መጽናዕቶም ገዲፎም ቀው ኢሎም በብእብረ ጠመትዎም። ብደሓን ከም ዘይመጹ እምንቶ ክልቲኦም እዩ። ብሰንኪ ሄርሜላ ኣብ ክልተ ዘይራኸቡ ጫፋት ዝተኾየጡ መንእሰያት እዮም። እንተዘይተዋጊኦም ከም ዘይዕረቑ ልሉይ እዩ። ከመይ ኣምሲኹም? ዘረባ ንምጅማር እምበኣር ሰላም ክብሎም ኣይተገደሰን። ሰላምታ ንምጅማር እምበር ሰላም ክብሎም ኣይተገደሰን። ብንዕቀት ኣበራርዩ ጠመቶም። ንውሽጣዊ ጽልኡ እኹል መግለጺ እዩ። ኣራምን ሜሮንን ካብ ኮፍ ዝበልሉ ዳርጋ ብሓንሳብ ተንስኡ። ኮፍ ዘብል ምኽንያት ኣይነበሮምን። ጸላኢኻ ኣብ ቅድሜኻ እንተተገቲሩ፣ እቲ እንኮ ምርጫ እቲ ንሶም ዝገብርዎ እዩ። ከም ውግእ ንምጅማር ናይ 0 ሰዓት ዝጽበዩ ተቐናቐንቲ ሓይልታት ተፋጠጡ። ፍቕሪ ከዋግእ ከም ዝኽእል ዝተፋለጥሉ ኣጋጣሚ ተኸስተ። እዚ ግና እቲ ጠንቂ ናይቲ ውግእ ሄርሜላ ዘይትፈልጦ ኲናት። ከም ፈተውተይ መጠን መቸም ከበስረኩም እየ ኣብዚ ዘለኹ። ብመልክዕ ባጫ መልእኽቱ ኣመሓላለፈ ዮናስ። ብኣስተቃሓር ኣኽመስሚሱ ናብቲ ኣብ ጎኑ ዝዓረደ ኢዮብ ጠመተ። ሃንዳሲ ናይቲ ድሕሪ ሒደት ደቓይቕ ዝጓናጸፎ ዓወት ንሱ ምንባሩ ዘከረ። ዓይኑ ድማ ጸቐጠሉ። ብስራትካ ጣዕም። ሜሮን እውን ኣባጨወ። ካብኡ ኣይትሕለፍ ዝብል ስምዒት ዓብለሎ። ኣድጊ ንዝገበረካ ጠይቂ ግበሮ ዝዓይነቱ ኣጠማምታ እዩ ነይርዎ። ኣብ ልዕሊ ጸላኢኻ ሓልዮት ከተርኢ ምህቃን ባህርያት ኲናት ኣይኮነን። ይንኣስ ይዕበ ኲናት ኲናት እዩ። በቃ። ኣራም ፍርሒ ኣዋሊእዎ ኣብ ዘይርጉእ መንፈስ ኣተወ። ከም ቁሪ ዝፈርሃ ስዕረት ናብኡ ክትዕቆብ መጽያ ከይትኸውን ስግኣት ኣዋህለለ። ቅድሚ ገለ ደቓይቕ ምስኡ ዝነበረ ተስፍኡ ደሓን ኩን ከይብሎ ኣብ ስክፍታ ወደቐ። ካብ ካልእ ከይትሰምዖ ኢለ እየ፣ ካልእ ኣይኮነን። ዘረባ ኣቋሪጹ ብምስትንዓቕ ጠመቶም ዮናስ። ዝብሎ ክሰምዑ ይጽበይዎ ምንባሮም ኣይጠፍኦን። እታ ንሓዋሩ ዝተመነኽዋ ሄርሜላ ናተይ ኮይና ኣላ። ብትርር ዝበለ ድምጺ ክዛረብ ተሰምዐ። ምስ ተዛረበ ስምዒታቶም ክቖልብ ኣዒንቱ ኣብ ስራሕ ጸመደን። ንኣራም ልዑል ትኹረት ክገብረሉ ሃቀነ። መወዳድርቱ ኣራም እምበር ሜሮን ኣይነበረን። ኣራም ፍርሑ ግሁድ ምስ ኮነ፣ ውሽጣዊ ሕልምታቱ ከም ብህቦብላ ንፋስ ዝተላዕለ ደቀቕቲ ነገራት ተበታተነ። ተስፍኡን ነብሰ ቁጽጽሩ ለኪሙ ተሰወረ። ገጹ ከም ሓዘንተኛ ጽልምትምት በለ። ነቲ ፍቕሪ ዝመንጠሎ ዮናስ ብጽልኢ ጠመቶ። ሜሮን ግና ሓቅነት ዘረባ ዮናስ ከጣልል ጠመትኡ ናብ ኢዮብን ዮናስን ገበረ። ሄርሜላ ንኸማኻ ጎደሎ ሰባት ዝተፈጥረት ኣይኮነትን። ቀጻዒ ጠመትኡ ምስ ቃላቱ ተነዝሐ። ዮናስ ሰይጣን እምበር ሰብ ፍጡር ኮይኑ ይስምዖ ኣይነበረን። ዮናስ ሰይጣን እንተኾይኑ ንኢዮብ ስም ከም ዝሰኣነሉ ዝገመተ ኣይመስልን። ዮናስ ግና ኣጠማምታ ሜሮን ዘዕጀቦ ኣይመስልን። ብጎድኑ ንዝነበረ ኢዮብ ብስያፍ ተመልኪቱ ኣኽመስመሰ። ንኢዮብ ዝነበሮ ምስጋና መለክዒ ነበሮን። ኮይኑ እንዲሞ፣ ፍቕሪ ዘይስዕሮ የለን። መኪናይ ደብሪ ፍቕሪ እያ ኮይናታ። መኪናይ መጓዓዚ ጥራይ ከይመስለኩም፣ ቤት መቕደስ እውን እያ። ሄርሜላ ምሳይ ዘይውዳእ ፍቕሪ ክሕዛ ክኢሉ ኣሎ ማለት እዩ። በሽካዕላዳድ መጸ። መታን ኣራም ንሄርሜላ ክእምን ተበግሶ ከይወስድ ብኣግኡ ተስፍኡ ክበትኽ ዝገበሮ እዩ። ውዲት ኢዮብ እዚ እዩ ነይሩ። ኣእምሮኣዊ ኲናት። ከም ግምቶም ኣብ ገጽ ኣራም ተስፋ ዝተነፍጎ ስምዒት ተዓዘቡ። እዚ ድማ ንሞራል ዮናስ ሰፍ ካብ ምባል ኣይተዓንቀጸን። ኣራም ብዘይ ናይ ተስፋ ስምዒት ክገብሮ ዝኽእል ከም ዘይብሉ ኣመነ። ተስፋ ዘይብሉ እግሪ የብሉን በሃላይ እዩ። ኣብ ጉያ ፍቕሪ ምስ እግሪ ዘይብሉ ኣራም ተወዳዲሩ ከም ዝዕወት ርግጸኛ ኾነ። ደጊም እታ ዓውዲ በይኑ ዝጓየየሉ እዩ። ገንዘብ ንሓዋሩ ባዶነትካ ክሽፍነልካ ኣይኮነን። እቲ ብገንዘብ ዓጺድካዮ ዘለኻ ፍቕሪ ዕግበት ዘይብሉ ስንኩል ፍቕሪ እዩ። ስዕረቱ ዝኣመነ ሜሮን ብስምዒት ተዛረበ። ኣራም ግና ብዘይ ዝኾነ ቃል ፈዚዙ ተረፈ። ዮናስ ዕላምኡ ከም ዝወቕዐ ፈለጠ። ንተጻራሪኡ ብሜላ ካብ ስራሕ ወጻኢ እንተገይርዎ ብዘይተቓጻጺ ዓወት ከም ዝሓፍስ ርድኢቱ እዩ። ኣበርክቶ ኢዮብ ከም ትበርቕ ጸሓይ መመሊሱ ክደምቕ ተዓዘቦ። እዚ ሓሳብ ኢዮብ ተዘይምህዞ ሕጂ ሕጉስ ኣይምኾነን። እቲ ሓጺን ካበይ ይካረዮ ብዘየገድስ ኢዮብ ኣብ ርእሲ ኣራም ናይ ሓዘን ዳስ ክተክል ጸገም የብሉን በለ ብልቡ። ኣይትሸገር ሜሮን፣ ገንዘብ ከምቲ ፍቕሪ ክገዝእ ዘይተጸገመ ዕግበት ኣብ ምሽማት እውን ኣይጽገምን እዩ። ብላግጺ ቃላቱ ዘረወ። ኣብ ገጽ ኣራምን ሜሮንን ዝርእዮ ዝነበረ ስምዒታት ሓጎስ ከይፈጠረሉ ኣይሓለፈን። ጸላኢ ጸላኢ ምዃኑ ስለ ዘይተርፎ ክድንግጸሎም ኣይሓስብን እዩ። ኣብ ሕጊ ኲናት ምድንጋጽ ቦታ ዝህብ ዓንቀጽ የለን። ሕርቃን ኣራም ጠገለ ስኢኑ በሽ በሽ በለ። ሰራውር ደሙ ዘይከምቲ ንቡር ተገቲሩ ንቆርበቱ ሸገሮ። ፍረ ገጹ ሓዊ ተዘሪእዎ ረሃጽ ኮረር ኮረር ኣበለ። ክቆጻጸሮ ዘይከኣለ ስምዒቱ ልኢኽዎ። ተሃንዲዱ ናብ ዮናስ ቀረበ። ኣብ ናይ ቋሕሰም እዋን የማነይቲ ኢዱ ብጉስጢ ኣብ ምዕጉርቲ ዮናስ ኣዕረፈት። ሓይሊ ህራም ንዮናስ ካብ ዝቖሞ ከንቀሳቕሶ ከኣለ። ኢዮብን ሜሮንን ክዓርቁ ተጓየዩ። ኣብ መንጎ ብምእታው ከረሓሕቕዎም ተራእዩ። ጸጸግዖም እዮም ሒዞም። ሜሮን ኣመት ኣራም፣ ኢዮብ ከኣ ኣመት ዮናስ ገበሩ። ዋላ እውን ኣብ ዘይንቡር ሃዋህው ዝርሳዕ ምትእስሳር ኣይነበሮምን። ጽናሕ፣ ኣታ ሃላይ ደንቆሮ፣ ደንቆሮ እየ ደንቆሮ። ብላሕታት ድምጺ ፈከረ ኣራም። ንሒዝዎ ዝነበረ ሜሮን ክፍንጽጎ እዩ ዝቃለስ ነይሩ። ዝገብሮን ዝብሎን ብዝግባእ ይርድኦ ኣይነበረን። ኩሉ ሓሳባቱ ኣብ ልዕሊ ዮናስ ተሃኑ ንምውጻእ ዝዓለመ እዩ። ደሓን፣ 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 ብገንዘበይ ክልብም እየ። ናትካ ጥራይ ግበር። በቲ መላሲ ዘይትረኽበሉ ድኽነትካ ሕሰብ። ሕራይ ዶ? ፈውሲ ተለዎ ኣብ ፋርማሲ ህይወት መድሃኒት ድለየሉ። በለ ዮናስ ክምስታ እናርኣየ። ዋላ እኳ ብጉስጢ ይተሃረም፣ ብዘመዝገቦ ዓወት ክሓስብ ቃንዝኡ ይጸለዎን። ብርዒ ሄርሜላ ኣብ መዝገብ ዕለታዊ ህይወታ ከተኹድድ ተራእየት። ዕለታዊ መዝገብ ናይ ምሓዝ ልምዲ ካብ ተጥሪ ገለ ዓመታት ኣቑጺራ ኣላ። ዋላ እውን መሓዙታ ዘይፈልጥኦ ምስጢራታ ኣብ መዝገብ ዕለታዊ ህይወታ ተሰቲሮም ኣለዉ። ከምዚ ዝብል ጽሑፍ ከተስፍር ድማ ከኣለት። ዲያርየይ፣ ከመይ ኣለኺ? መቸም ካባኺ ዝሕባእ ከም ዘይብለይ ትፈልጢ ኢኺ። ብዘይካ ኣራም ካልእ ዘፍቅሮ ወዲ ከም ዘይብለይ ዝሓለፈ ቅነ ነጊረኪ እየ። ሕልመይ ሰሚሩለይ ንፍቕሪ ከም ዝሓተተኒ እውን ኣስዒበልኪ። እቲ ሕቶ ካልእ መዓልቲ ከልዕለለይ ሓቢረዮ። እታ ዝበልክዎ ካልእ መዓልቲ ክትቅልጥፈለይ ብዘይ መጠን እየ ተሃንጥየ ዘለኹ። ኣራም፣ ኣራም እኮ ናይ ፍቕሪ ሕቶኡ ክደግመለይ እሞ ንፍቕሪ ክውድሶ ተመንየ። ምሽ ትፈልጢ ኢኺ ዲያርየይ፣ ኣፍቂረ ከም ዘይፈልጥ? ብኣራም ግና ተሳዒረ። ካብ ዝረኣኽዎ ዕለት ክሳብ ለይቲ ሎሚ ብኡ ከይሓሰብኩ ዘሕለፍክዋ ለይቲ የላን። ከመይ ደኣ ኮይኑ ዶ ኢልኪ? ከመይ እሞ ክብለኪ እየ? ትሕትንኡን ልቦንኡን ካብ ኩሎም ዝቐረቡኒ እቲ ዝበለጸ እዩ። መልክዑ ኸኣ ማራ ሽኮር እዩ። ፍቑራት ምስ ኮና ስእሉ ክጥቅዓልኪ ምዃነይ ቃል ይኣትወልኪ ዲያርየ። ጥራይ ቀልጢፉ ይሕተተኪ በልኒ። ዲያርየ፣ ከምቲ ኩሉ ሻዕ ዝብለኪ ብቐሊሉ ከፍቅር ኣይደልን እየ። ተፍቂረ ድማ ሓንሳብን ንሓዋሩን እዩ። እቲ ሓንሳብ ዘፍቀርክዎ ኣራም እዩ። እቲ ክሳዕ መወዳእታ ዘፍቅሮ ሰብ እውን ንሱ እዩ። ንኹሉ ሻዕ ናትኪ ይግበረልኪ እባ በልኒ። በሊ ንሎሚ ይኣኽለና። ጽባሕ ሓድሽ ነገር እንተተፈጢሩ ከዕልለኪ እየ። ቻው። ናይ ሓሶት ፍቕሮም ሻዱሻይ መዓልቱ ዝረገጸሉ እዩ። ኣብ ከባቢ መደቀሲ መማህራን ዝርከብ ኮፍ መበሊ ተቐሚጦም ዕላል ካብ ዝጅምሩ ፍርቂ ሰዓት ሓለፈ። ኣብ መንጎኦም ዝፍጠር ዝነበረ ጋግ ምስኦም ኣይነበረን። ከም ፍቑራት ተላጊቦም ተራእዩ። ካብ መዓልቲ ናብ መዓልቲ ኣብ ዝምድንኦም ዝፍጠር ዝነበረ ለውጢ ንኽልቲኦም ዘገረመ እዩ። መሓዙዘይ ብጣዕሚ እዩ ገሪምወን ዘሎ፣ ተዛረበት ሄለን። ዋ፣ ብምንታይ? ገላጺ መረዳእታ ደለየ ኢዮብ። ብምቕያረይ። ነብሲ ኸልዕል እናበላ እኮ ብዙሕ ለሚነና ንኽንሰን ይሰምዐን ኣይነበርኩን። ንሰን ኣብ ዓመታት ዘይገበርኦ ንስኻ ግን ኢዮበይ ኣብ መዓልታት ጌርካዮ። ውዒቲ ምዃን እውን እኮ ዳርጋ ገዲፈዮ ኣለኹ። መሓዙተይ ብዛሕለይ ተገሪመን እየን። እንታይ ረኺቡኪ፣ እንታይ ረኺቡኪ ክብላን ይውዕላ ኣለዋ። ንሕትኡ ዝቐንዐ ግብረ መልሲ ሃበቶ። ኣብ ህይወታ ጸላዊ ተራ ከም ዘለዎ ክትሕብሮ እያ ደልያ። ስለምንታይ መሓዙትካ ኣብ ዓመታት ዘይገበርኦ ኣነ መዓልታት ገይረየልኪ ትሓስቢ? ብስያፍ ጠሚትዋ ተዛረበ። ትህቦ መልሲ ክሰምዕ ኣብ ትጽቢት ኣተወ። ሄለን ካበይ ናበይ ከም ዝተለወጠት ክሓስቦ ከሎ ይገርሞ እዩ። እሞ ድማስ ኣብ ሽዱሽተ መዓልቲ ጥራይ። ንዓይ ንስኻ እቲ ዝበለጽካ ስለ ዝኾንካ እታ ኢዮቤ? ካብ ልባ ዝነቅል ዘረባ ኣስማዓቶ። ጸወታ ክመስሎ ከም ዝኽእል ግና ገሚታ ነበረት። እቲ ኢዮብ ጸወታ ዝሓስቦ ንዓኣ ጸወታ ኣይኮነን። ኢዮብ ከም ናታ ክሓስብ ድሌት ኣለዋ። እንተኾነ ኣፋ ከፊታ ብዛዕባ እዚ ክትዛረቦ ትኽእል ኣይነበረትን። ሄለነይ፣ ንዓይ እውን ንስኺ እታ ዝበለጽኪ ሰብ ኢኺ እኮ። ንሱ እውን ዓጸፋ መለሰላ። ንሱ እውን ካብ ናይ ሄለን ዝፍለ ስምዒት ኣይነበሮን። ክትኣምኖ ዘለዋ ተኽእሎ ከም ዝትሕት ግና ግሙት እዩ። ከም ርክቦም ኣድናቖቱ እውን ጸወታ ከም ዝመስላ ብዝበዝሐ ሚእታዊት ርግጸኛ እዩ። ኣውይ፣ ሓቅኻ ትኾንካስ የቐንየለይ ኢዮበይ። ድምጻ ተለወጠ። ንዓኺ ኣይሕስወልክን ሄለነይ፣ ሓቂ እዩ። ኣብ ኢዳ ጠቕዐ። ምሳይ እንተለኻ እንታይ ይስማዓካ? ኣንፈት ስምዒታቱ ከተለልይ ተወከሰቶ። ልባ ከም ቀደሙ ይነበረን። ገለ ስምዒታት ኣብ ልዕሊ ኢዮብ ካብ ትሕድር ኣይወሓደን። ናይ ሓሶት ዝበለቶ ፍቕሪ ንዓኣ ናይ ብሓቂ እዩ። ብጸወታ ኣምሲላ ኣብ ልቢ ኢዮብ ፍቕሪ ክትዘርእ ሓሳብ ኣለዋ። ምቹእነት እዩ ዝስምዓኒ። ንምድንጋራ ዝበሎ ኣይኮነን። ምስኣ ክህሉ እንከሎ ዝስምዖ ኣብ ካልኦት ደልዩ ኣይረኽቦን እዩ። ዋላ እውን ምስቲ ብረብሓ ዝቐረቦ ዮናስ ኣብ ዝራኸበሉ ከምዚ ናይ ሄለን ኣይስምዖን እዩ። ድሕሪ እዚ ጸወታና መሓዙት ኮይንና ክንቅጽሎ ይደሊ እየ። ፍቓድኪ ድዩ? ክኸስራ ኣይደለየን። ግና ካብ መደቦም ወጻኢ ምኻድ ንሄለን ዘየሐጉስ ከይከውን ስክፍታ ነይርዎ። ኦኬ፣ ሕራይ። ሓጺር መለሰትሉ። እንታይ ደኣ? ኣይተሓጎስክን ዲኺ? ሕቶ ኣቕረበላ። ንዕግበታ ዝገልጽ ንውሕ ዝበለ መልሲ እዩ ተጸብዩ። ትጽቢቱ ግና ትጽቢት ኮይኑ ጥራይ ተረፈ። እዚ ድልውነታ ኣብ ምልክት ሕቶ ምንባሩ መልእኽቲ ዘመሓላልፍ ኣጋጣሚ ኮይኑ ተሰምዖ። ተሓጒሰ እምበር ኢዮበይ። ብገንዘብ ትግደስ ዶ? ማለተይሲ ኣብ ገንዘብ ፍቕሪ ከይህልወካ እየ። ኣንፈት ዕላሎም ናብ ዝመሰላ ጠምዘዘቶ። እዚ ንድላይ ኢዮብ ዘዕንቅጽ ኣጋጣሚ ምንባሩ ኣይገመተትን። እምበር ንኸደልያ ልዕሊ ዝኾነ ንሳ ትደሊ። ክሕሱ ይደልን እየ። ገንዘብ ብጣዕሚ እየ ዝፈቱ። ክሕሱ ይደለየን። ብዘይ ዕላማ ናብ ሓጢኣት ክኣቱ ኣይደገፎን። ፍቕሮም ፀወታ እንተዘይነብር መሓሰወ። ነብሱ ከም መላኽዕ ስለ ዘለዎ። ኣብዚ ናይ ፀወታ ግና ከምኡ ይመረፀን። ቅሩብነት ሄለን ከምቲ ንሱ ዝደልዮ ኮይኑ ስለ ዘይተሰምዖ ብዝተዛረቦ ኣይተጣዕሰን። እሞ ሕማቕ ጠባይ ይዕርዮ እባ? ተማሕፀነቶ። ካብ ልባ ስለ ትፈትዎ ዘየድሊ ጠባይ ክላበስ ኣይትደልን እያ። ከምቲ ንስኻ ንዓይ ዝቐየርካኒ ኣነ እውን ንዓኻ ክቐይር ጉበእ እዩ መስለኒ። ወሲኻ ተዛረበት። ሓራይ ሄለነይ ክፍትነ እየ። ክሓጉሳ ተዛረበ። ውሽጡ ዝኣመነሉ ግን ኣይነበረን። ብርግጽ በለኒ። ኣይተኣማመናን። ብርግጽ ደስ ክብላ ዝበሎ እዩ። እወይ የቐኒየለይ እዮበይ፣ ቴንክ ዩ። ብሓጎስ ፍሽኽታ ኣንጸባረቐት። ገንዘብ ከሄለነይ ናብ ከንፈራ ጠመተ። ካብ ምዕጉርትኺ ናብ ከናፍርኪ ክሰግር ደልየ። ድላዩ ገለጸላ። ሄለን ግና ግብረ መልሲ ሃበቶን። ድሕሪ ገለ ካልኢታት ናብ ከንፈራ ቀረበ። ዕድሉ ክርኢ ወጢኑ። ብዘይ ፍቓዳ ይገብሮ ስለ ዝነበረ ስክፍታን ፍርሕን ነይርዎ እዩ። ካብ ሄለን ዝመጾ ተቃውሞ ግና ፍጹም ኣይነበረን። ዘየቃወማ ምኽንያት ድማ እንታይ ምንባሩ ኣይፈለጠትን። ኣብ ሕጊ ኹናት ንምድንጋጽ ቦታ ዝህብ ዓንቀጽ የለን። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልቢ ወለድ ዛንታ ከንፈር ሄርሜላ፣ መበል 18 ክፋል ዛንታና ኣብዚ ክንዛዝም ኢና። መበል 19 ክፋል ሒዝና ኣብ ዝመጽእ መደባትና ኢና ክንራኸብ። እሞ ሰሰናይ ንመነ። ወይለይ ላይክ ኤንድ ሳብስክራይብ ግን ኣይትረስዑ። ሰሰናዩ።